ዓርከይ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና ዘለኩም ርእይቶ ቀጻሊ ተካፍሉና ብምህላውኩም ክብረት ይሃበልና ንበል። ናይ ሎሚ ትሕዝቶ ኤሪትሪያን ሚድያ ኔትወርክ ምስ ተጋዳሊት ዓላሚት መድህን ተኽለ ዘላሊ እዩ ክኸውን። ሰናይ ምክትታል። ኤሪትራዊ፣ ኤሪትራዊ ተግባር፣ ኤሪትራዊ። እሞ ተጋዳሊት ዓላሚት መድህን ተኽለ፣ ዕድመና ኣኽቢርኪ ብምምጻእኪ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነኪ። የቐንየለይ። መኣስ ኢኺ ተሰሊፍኪ? ኣበየናይ ኩነታት? ወርሒ 4 86 ተሰሊፈ። ካበይ ኢኺ ተሰሊፍኪ? ካብ ዓዲ በዝሓንስ፣ ካብ ዓደይ። እስኪ ታዕሊም ከመይ ነይሩ ኣብቲ እዋን እቲ? ከመይ ተዓሊምኪ? ኩነታት ታዕሊም ከመይ ነይሩ ኣብቲ እዋን እቲ? ተዓለምናሉ ቦታ ዒላ ኣቡ እዩ። ዒላ ኣቡ ብሳሕል ማለት እዩ። እታ ዒላ ኣቡ ንባዕላ እውን ንመጀመርታ ንሕና ኢና ተዓሊምናላ። ቅድሚ በዓል ዓራግ ገለ እዩ ነይሩ። ታዕሊም እንታይ እሞ ጽንኩር እዩ ነይሩ ክብሎ ክእል። ሕጂ ክሪኦ ከለኹ ቀሊል ኣይነበረን። ንዝኾነ ነገር ከዓ ቀልጢፍካ ናይ ምኽኣል ተውህቦ ነይሩ። ድዒ ብወገነይ ንዓይ ብዙሕ ኣይጽግመንን ነይሩ ማለት እዩ። ድሕሪ 88 እየ ምዕላም ጀሚረ ማለት እዩ። እንዳ ዓበይቲ እንዳ ወዳት ንመጀመርታ ኣነ ዓላሚት ጓል ነይረ። ብኸመይ ኢኺ ዓላሚት ክትኮኒ ተመሪጽኪ? ኣነ ከም ድመስለኒ ከምዚ ድብለካ እቲ ተውህቦ እንድዩ ኣሎ። ካብኡ እውን ሕጂ ፖለቲካ ትመሃር፣ ካልእ ኣኼባታት ኣሎ፣ ካልእ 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 ኣሎ ምሽ። እታ ወታደራዊ ግን ኣነ ፈትዋ ነይረ ማለት ሲ ይደጋግማ ደኣ ኣለኹ እምበር። እወ፣ ዝምባሌ እዩ፣ ስምዒት እዩ። ለኒ ናይ ወታደራዊ ጸገም ኣይነበረን። ሕጂ ኣነ ንእሽተይ ነይረ፣ ግን ጸኒሐ ኣብቲ ኣሃዱ ክዕልም ከም ዝኽእል ግዲ ዝፈልጡ ኮይኖም ኣባል ታዕሊም ኣትሪፎምኒ። ከምቲ ድበልኩኻ ድሕሪ 88 ድሕሪ ኩነታት ናደው ከኣ ካብ ቤት ጽሕፈት ወጽየ ምዕላም ጀሚረ ማለት እዩ። ኣብ ታዕሊም ከኣ ጸገም ዝበሃል ኣይነበረንን ንዓይ። ሕራይ፣ ቅድሚ ዓላሚት ምዃንኪ ዝወሰድክዮ ስልጠናታት እንታይ ይመስል? ዓላሚት ንኽትኮኒ ማለት እዩ። ነይሩ። ኣባላት ታዕሊም ዝተረፍካ ኩሉ ግዜ ኣባላት ታዕሊም ተሓሪኻ ተመሪጽካ እንዲኻ ትተርፍ። ሕጹያት ኣባላት ኢሎም በቶም ዓለምትኻ ትተርፍ። ምስ ተረፍና ን3 ወርሒ ዝኣክል ናይ ኣባላት ታዕሊም ኮርስ እንደገና ወሲድና ኢና። ኣብ ዒላ ኣቡ ብስርዓት 3 ወርሒ እንዳ ማሕታ ንበሃል ሓይሊ ኮርስ ወሲድና ድሕሪ እዚ ኢና ንውዛዕ ማለት እዩ። ምስ ተወዛዕና እንዳ ፊተውራሪ ዝተርፍ እንዳ ፊተውራሪ፣ እንዳ ዓበይቲ ዝኸይድ እንዳ ዓበይቲ፣ ኣነ እንዳ ዓበይቲ እየ ከይደ። ከምቲ ድበልኩኻ ምስቲ ዕድመ ኸኣ ተኺለ ቤት ጽሕፈት እየ ከይደ። ደበሳይ ግደ ይደቕምቅመኒ ነይሩ ንዓይ። ኣብቲ እዋን እቲ ትረቋሒ ዝነበረ ስምዒትኪ ድዩ? እቲ ድሌት ጥራይ ድዩ ነይሩ ወይስ ኣብ ቅርጺ ናይ ኣካላት ክንብሎ ንኽእል፣ ኣብቲ ኣቃውማ ካብቲ ረቋሒታት ዶ ነይሩ ክኸውን ይኽእል? ኣነ ሕጂ ክሓስቦ ከለኹ ምስቲ ከምቲ ድበልኩኻ ደቐቕ ድበልኩ ንእሽተይ እየ ነይረ ሽዑ። ግን እቲ ድሌት ነይሩ። ናይ ወተሃደራዊ ተውህቦ ኣሎ ማለት ሲ ብዙሕ ጸገም ናይቲ ተኽእሎ ኣብቲ ወተሃደራዊ ኣቲኻስ ኣይነበረንን። ከምኡ ስለ ዝኾነ ፊዚካሊ ክብል እንተኾይነ ሕጂ ግን እንድዒ ከመይ እሞ ብዙሕ ገጃፍ ኣይነበርኩን፣ ነዋሕ ገለ እኽልቲ ኣይነበርኩን። ግን ሓፈሻዊ እቲ ናተይ ምንቅስቓስ ግን ጽቡቕ እዩ ነይሩ ክብሎ እኽእል ኣነ መቸስ ማለት እዩ። ድሌት ጥራይ እውን ኣይኮነን፣ እቲ ምንቅስቓስ እውን ብግብሪ ነይርዎ እዩ። ነይሩ፣ መሊኡ ንመሊኡ። ክትዕለሚ ከለኺ ተርእዮ ዝነበርኪ ፍሉይነት ነይሩ ዶ? ኣነ እቲ ፍሉይነት ክብሎ ዝኽእል እቲ ቀልጢፍካ ናይ ምቑላብ ጥራይ እዩ። ምኽንያቱስ ሓንቲ ሓዳሽ ታዕሊም ክትመጽእ ከላ ትኽእላ ኣይመስለካን እዩ። ዝኾነ ነገር ኮታ ኣብ ዝኾነ ትመሃሮ ነገር ሲ መጀመርታ ክትኣቱ ከለኻ ዝኸብደካ እዩ ዝመስለካ። ኣነ ግን ወተሃደራዊ ከርእዩና ከለዉ ክንመሃራ ከለና ሓደሽቲ ኮይኖም ኣባላት ምርኢት ወጺኦም ከርእዩና ከለዉ ሽዓን ሽዓን እየ ዝደግማ ነይረ። ስለዚ ጸገም ዝበሃላ ወተሃደራዊ ኣይነበረንን። ሕራይ፣ ከም ዓላሚት ኮንኪ ንመጀመርያ እዋን ዝዓለምክሉ ኣበይ ነይሩ? ኣብ ከመይ ኩነታት? ክሳብ 88 ኣብቲ ቤት ጽሕፈት እንድየ ነይረ። ኣብ ገድሊ ኸኣ ብነብሱ ባዕሉ እቲ ግዜ እዩ ድምህረካ መስለኒ። እቲ ቤት ጽሕፈት ምንባረይ እውን ኣይቕበሎን እየ ነይረ ኣነ። ከም ንእሽተይ ንእሽተይ ድብለኒ ሰብ ኣይፈቱ። ከም ኩለን ኣባላተይ፣ ከም ኩሎም መሳርሕተይ፣ ከምቶም ኣባላት ታዕሊም፣ ኣባል ታዕሊም ተኾይነ ክዕልም ኣለኒ፣ ክዕልም ብቕዕቲ ተደይ ኮይነ ክወጽእ ኣለኒ ድብል ስምዒት ስለ ዝነበረኒ እየ ማለት እዩ። ሕጂ መዓስ እየ ኣነ ዝወጽእ ከምዚ ድብለካ ተውህቦ ኣብ ቦትኡ ኣሎ እንድዩ። ምስቲ ዕድመ እቲ ግዜ ምውሳድ ኮይኑ ዝስምዓኒ ንዓይ። ድሕሪ ኩነታት ናደው ግን ብብዝሒ ተዓለምቲ ወጺኦም። ካብ በዓል እዚ ከሰላ ሱዳን፣ በዓል ንመን ኣብነት ክጠቕሰልካ፣ ፋሲል ተስፋይ፣ ወዲ ሻውሽ ኣሚነ፣ በዚኦም እየ ምዕላም ጀሚረ ኣነ። ኣብ ቀጣን ዝበሃል ቦታ ኣብ ሳሕል፣ ብኦም ድሕሪ ኩነታት ናደው 88 ማለት እዩ። ብኦም ጀሚረ ሽዓብ ተዓለምቲ ምስ ተለሓኩ ኸኣ ናጽነት ኮይኑ ካብ ወዳት ኣይትፈለኹን ምዕላም ማለት እዩ። ቀዳመይቲ ጓል ኣንስተይቲ ዓላሚት ኢኺ ኣብ እንዳ ዓበይቲ? እቲ እንዳ ዓበይቲ እንዳ ወዳት ንመጀመርታ ኣነ ዓላሚት ጓል ነይረ። ኣወዳት ጥራይ ድዕለሙሉ ኮይኖም ካብ 18 ንላዕሊ ማለት እዩ። እንዳ ዓበይቲ። ንመጀመርያ ጓል ኣንስተይቲ? ንመጀመርታ ኣነን ጽጋህና ጓዕጓዕን ትበሃል መሓዛይ ነይራ። እዋ። ክልቴና ምዕላም ጀሚርና ኣብ 88 ማለት እዩ። ድሕሪ ኩነታት እንድዩ። እዋ። ከምዚ ድብለካ እስኪ ይፈትና ተባሂልና ኣብ ሓደ ግዜ ንጅምር። እታ መሓዘይ ኣይደንጎየትን፣ ቀልጢፋ እያ ተመሊሳ ኮታ ኣብቲ ሎጂስቲክ ኣትያ። ኣይቀጸለትን። ኣይቀጸለትን። ኣነ ግን ሽዓ ምስ ኣተኹ ክሳብ ትማል፣ ክሳብ ወጋሕታ ብሓጺሩ ካብ ተዓለምቲ ኣይተኣለኹን ኣነ። ህይወተይ ምስኦም እዩ ነይሩ። እንታይ ተሰሚዑኪ ኣብቲ እዋን እቲ፣ ከም ጓል ኣንስተይቲ መጠን፣ እሞ ኸዓ ኩሎም ደቂ ተባዕትዮ ክትዕልምዮም ከለኺ፣ ኣብታ ናይ መጀመርያ እዋን ብፍላይ? ኣነ ንዓይ ወላ ሓንቲ፣ ንዓይ ከም ሰብ ኮንፊደንስ ስለ ዘለኒ ኣብቲ ወተሃደራዊ ተኽእሎ ማለት እየ፣ ዓቕሚ ስለ ዘለኒ ጸገም ዝበሃል ንዓይ ኣነ ተሓጒሰ። ማለት ከም ኩሎም ኣባላት ኣባል ኮይነ ክዕልም ምብቃዐይ ደስ ኢልኒ ተሓጒሰ እየ። ኣብቶም ተዓለምቲ ግን ክሳብ ወርሒ ዝኸውን ማለት ብግብሪ ክሳብ ዘለልዩኻ ሓደ እቲ ዕድመ ኣሎ ብዓቢኡ። ካልኣይ ነገር ጓል ኣንስተይቲ እየ ኣብ መንጎ ወዳት ማለት እዩ። ሕጂ ኣብዚ ቁሩብ ትርኢ ኢኻ ካብ ገጾም ካብ ወርሒ ንንየ ግን እኳ ደኣ ካብቶም ኣባላት ንላዕሊ ንዓይ እዮም ዝፈትዉኒ። ምኽንያቱ ብግብሪ እየ ዘረጋግጸሎም፣ ብዙሕ ነገር ከኣ ይምህሮም እየ። ዋላ ኩራባዲ ገለስ ብዙሕ፣ ብሰንከይ ዳርጋ እታ ናተይ ኩላ እያ ትኽእል ነይራ። ኣነ ወላ ሓደ ካብቶም ኣወዳት ንላዕሊ እንተዘይኮይነ ኣነ ሕጂ ማለት ንኽስታይ ደይኮነሲ እቲ ፍሉይ ክትብሎ ትኽእል የለን እንድዩ። እቲ ምርኢት ኣሎ ሕጂ ቡምባ፣ ኣርቢጂ፣ ገለገለ ኩሉ እንዲኻ ትምህሮም። ኣብቲ ሳሕልሲ ኩሉ ኢኻ ትምህሮም። ነዚ ኩሉ ኸዓ ልክዕ ሓንቲ ካብቶም ኣወዳት፣ ምስቶም ኣወዳት ሓንቲ ጓል ኣነ ኮይነ ኣብ ኩሉ ኣብነት ኣለኹ፣ ኩሉ ምርኢት ኣለኹ። ስለዚ ኣነ ጸገም ዝበሃል ዋላ ሓንቲ ኣነ ከም ጓል ኣንስተይቲሲ ጸገም ዝበሃል ካብኣቶም ንላዕሊ ዋላ ሓደ ኣይነበረን ማለት እዩ። ድሕረይ ከማን ስዒበን እየን ኣብ እንዳ ዓበይቲ። ኣነ ጀማሪት ኣብ እንዳ ዓበይቲ ጓል እምበር ድሕረይ ከማን ዝሰዓባ ነይረን ኣባላት ዓለምቲ ኮይነን በዓል ዘይብ ገብረሂወት፣ ልኡላ ገብረሂወት ዝበሃላ ድሕረይ እውን እንዳ ዓበይቲ ድዕልማ ነይረን እየን። ዓላማይ እንተኾይንካ ገለ ረቑሒታት ኣሎ ክማልኣ ዘለዎ መሰረታዊ ኮይኑ ዝስምዓካ። ሓደ ትርር ክትብል ኣለካ። ገጽካ እውን ናይ ምእሳር ኩነታት ኣሎ። ምንቅስቓስ እውን ሓተካ። እዚ ኸመይ ተማልእዮ ነርኪ? ብፍላይ እስከ በቲ ናይ ምእሳር ገጽ ክንጅምር። ኣነ ከም ባህሪ ሰሓቒት እየ ከማን ክነግረካ ዮናስ። ግን ስራሕ ኩሉ ግዜ ቀያዲ እዩ። ኣብቲ ስራሕ ግን ገርመካ ናይ ብሓቂ ንኽስታይ ከይከውን እምበር ድጋገ ሰብ ከማን ይሕርቀኒ ነይሩ። ኣነ ወታደራዊ ብቕዕቲ እየ ነይረ፣ ብዘይ ቀልዓለም እየ ድብለካ። ኣብኡ ዝጋገ ወይ ከም ገለ ኢሉ ድስሕቕ ከማን ይሓርቕ፣ ብምጽዋገይ እውን ድንቀፈሉ ግዜ ነይሩ። ማለትሲ ኣብቲ ስራሕ ስራሕ እንድዩ፣ ኣብቲ ካልእ ህይወት ከኣ ምስ ኣተኻ ምሽ ኣሎ። ሕጂ እቲ ወታደራዊ ታዕሊም ወዲእኻ ኣብ ድቆርስሉ፣ ኣብ ድምስሕሉ፣ ኣብ ማእቶት፣ ኣብ ገለ ከኣ ልክዕ ምስኦም ኣብቲ ህይወት ኣነ ይኣቱ እየ ነይረ። ኣብቲ ምሳሕ ምስ ሓንቲ ጉጅለ ሕጂ ተቖሪሰ ፋዱስ ምስቲ ሓንቲ፣ ምሸት ምስቲ ሓንቲ፣ ኣብ ማእቶት ልክዕ ምስኦም፣ ኣብ ገለ ልክዕ። እንድሕር ከምኡ ኾንካ ከኣ ተምሃራይ ልዕሊ ዝኾነ ይኹን የኽብረካ። ኣነ ከምኡ እንዲ ዝርድኣኒ። ትቐጽዒ ዶ ነርኪ? ንኣብነት ጌጋታት ዘብዝሑ ወይ ሸለልትነት? እዚ እሞ ግድን እዩ፣ መስርሕ እንዲ። መስርሕ እዩ። መጀመርታ ክትመኽሮ ኢኻ፣ ክትምዕዶ ኢኻ፣ ክገብሮ ዘለዎ ትመኽሮ ኢኻ። ናይ ቀደም ገድሊ እሞ ብዙሕ ነገር እንዲ፣ ብዙሕ እቲ ታዕሊምሲ ብዙሕ ኢኻ፣ ንሰብሲ ሰብ ኢኻ ትሰርሖ። ኣነ ሕጂ ክሓስቦ ከለኹ ማዕረ ክንደይ ኢኻ ትቕይሮ። ንዑ መሲልካ ኣብቲ ህይወቱ ኣቲኻ ብውልቂ እንዳረኸብካ ብዙሕ ነገር ኢኻ ክስታይ ትገብሮ ማለት እዩ። ድሕሪ እዚ ኩሉ ነገር እንድሕር ደኣኒ ንዓኻ ፎሎ ዝኸይድ ኮይኑ፣ ካብቲ ሕጊ ወጻኢ ዝኸይድ ኮይኑ ኸኣ፣ እቲ መቕጻዕቲ ከም ደሎ እውን እቲ ወተሃደራዊ ሕጊ እንድዩ፣ ግድን ኢኻ ክትቀጽዕ ማለት እዩ። ግድን እዩ። ኣብ ምንቅስቓስ ከ፣ ንኣብነት ጉያ ኣሎ። እቲ ዓላማይ ክትኮን ከለኻ ኩሉ ኣብነታዊ ኮንካ ክትቐርብ ኣብ ቅድሚ ተዓለምቲ። ከመይ ተካይድዮ ነርኪ ነዚ? ዋላ ሓንቲ ሽግር የብለይን ኣነ። ኣነ ሕጂ ክሪኦ ከለኹ በዓል ቀጣንሲ እቲ ኣነ ድዕልመሉ ዝነበርኩ ቦታ ብምሉእ ጎቦታት እዩ። ቀጣን ብጎቦ ዝተኸበት እያ። ጎቦ ወፂና ዕንጨይቲ ንኣሪ፣ ጎቦ ወፂና ንሸይን፣ ጎቦ ወፂና ማእቶት ንሰርሕ። እዚ ኩሉ ሲ ንዑ እንዳሰገርካ እዩ። ዳርጋ ክልተ ሰለስተ ወዳት እዮም ምሳይ ዝወፁ ነይሮም ክብለካ ክእል እየ፣ ስታይ ደይኮነስ ብምሉእ እያ ድሕሪት ትተርፍ። ስለዚ ጸገም ዝበሃል ናይ ጉያ ናይ ምንቅስቓስ ኣይነበረንን ኣነ ብወገነይ ማለት እዩ ኣብቲ ግዜ እቲ። እናዓለምኪ ከለኺ ዘጋጥመኪ ዝነበረ ገለ ፍሉይ ነገራት ግድን እዩ ክህሉ። እንታይ የጋጥመኪ ነይሩ ብፍሉይ ከይፈተኺ ዘስሕቐኪ ዝነበረ? ብዙሕ እኳ ኣይኮነን። ገለ ገለ እንታይ ትርኢ መሲልካ ሕጂ ትርድኦም ኢኻ ከማን። ኣነ ሕጂ ከም ዝበልኩኻ ንበይነይ እንዲ ጓል ኣንስተይቲ ነይረ፣ ኣወዳት ኢኻ ድዕልም ነይረ። ሕጂ መስርሒ ኸኣ ባህርያዊ እዩ ማለት እየ። ሕጂ ነይሮም ኣብ ካልዳ ከይኣቱ እምበር ወረቐት ድጽሕፉልካ ነይሮም። ወረቐት ጸጽሒፎም ከምዚ ንፈትወኪ ኢና ገለ ዓይነት ተዓለም ስለ ዝኾኑ ደፊሮም ኣብ ገጸይ ክዛረቡኒ ኣይክእሉን እዮም። እወ። ግን እንታይ ይገብሩለይ? ጽሒፎም ኣብቲ ትርኣሰይ፣ ጽሒፎም ኣብቲ ትርኣሰይ ኣብኡ የእትውዎ። ሕጂ ኣነ ኸኣ ክሳብ ኣነ እየ ዘይበለኒ ይርድኣኒ እዩ መን ምዃኑ ግን ግን ክሳብ ክንደይ ክደፍሩኺ ተደሪኾም? ዓላሚት ኢኺ ዘለኺ? ምድፋር ደኣ ክስታይ እንዲ እሞ ስለ ዘይደፍሩኒ እንዲዮም ሕጂ ብኣካል ኣብ ኢደይ ክህቡኒ ይከኣሉ። ኣብዚ ዘይከኣልናያስ ብኣፎም ክዛረቡኒ ኸኣ ኣይከኣሉን። እወ። ግን እስኪ ትረዳኣና ዲ ኣይደነው እንድዒ። ነቲ ደብዳቤ ግን ኣብቲ ትርኣሰይ እወ። ኣእትዮሞ ኸዱ። ሕጂ ሲ እቲ ባህርያዊ ይኸውን ይኽእል። ሕጂ የስሕቐኒ ኣነ ብውልቀይ። ቀዲደ እየ ጥራይ ስቕ ዝብል ነይረ ማለት እዩ። ከምዚታት ከዓ የጋጥመካ እዩ ማለት እዩ። ገለ ተዛሪብኩም ትፈልጡ ዶ ኣብ እኩብ ከምዚ ትገብሩ ኣለኹም ገለ ኸ ዓይነት ከ? ኣነ ተዛርብኩም ሓንቲ ክነግረካ፣ ከምቲ ድበልኩኻ ንእሽተይ እንድየ ነይረ ኣብ ቀጣን ክዕልም ከለኹ ብራቴል ገይረ ግን እቲ ፊዚካሊ ምሽ ኣሎ ደሓን እየ ነይረ ነብሰይ ፅቡቅ። ኣብኡስ ቀልጢፈ ለውጢ ገይረ እምበር ክወፅእ ከለኹ ኣዝየ ደቃቕ እየ ነይረ። ሕጂ እንታይ ይብሉ ነይሮም መሲልካ? ኩሎም ሲ ኣያታተይ ወይ ከዓ ኣቦታተይ ገለ እየ ድዕልም ነይረ። ኣቦይ ክስቶ ኢለ ድፅውዖም ብዙሓት ነይሮም፣ ብፍላይ ካብ ደገ ዝመፁ፣ ብደገ ዝወፁ ዓበይቲ ነይሮም። ኣቦይ ክስቶ ንመድህን ጓለ ይብሉኒ ብኸምኡ። ሕጂ ማንጁስ ኣባላትና ኩሎም ማንጁስ ኢሎም እዮም ድፅውዑ። ሕጂ እቶም ተዓለምቲ ማንጁስ ይብሉኒ ማለት እዩ፣ እቶም ድዕልሞም። እምባ፣ ኣነ እዚኣ ሕሚማትኒ ማለት እዩ። ከም ፀርፊ። እንዳመሃርኩም ኣነ መምህሮም ክንሰይስ ማንጁስ ክብሉኒ ኢለ ሓደ መዓልቲ ኣኼባ ገይረ ብስርዓት ኣኪበ ድሕሪ ሕጂ ኢለዮም ሓደ ሰብ ማንጁስ ከይብለና፣ ኣነ ናትኩም ዓላሚት መምህር ደኣ እምበር ማንጁስ ኣይኮንኩን። ስለዚ ካብ ድሕሪ ሕጂ ዝኾነ ተዓላማይ ከም ኣኽብል ዝረኣኽዎ ትቕፅዑ ምዃንኩም ፍለጡ ኢለ ትእዛዝ ሂበዮም ማለት እዩ። ሕራይ፣ ዓሊምካ መወዳእቱ ምራቓ ኣሎ። ይዕበይ ንኣስ ማለት እዩ መዛዘሚ። ኣብ ከምኡታት እንታይ ዝኽሪ ኣለኪ? ከመይ ነይሩ እቲ ገባብ ምረቓ? እንታይ እሞ ኣብ ሜዳ ከምዚ ናይ ሕጂ ኣይኮነን። መመረቕታ ዝበሃል የለን። ትውድእ ተዓሊሞም ምስ ወድኡ ምውዛዕ ጥራይ እዩ፣ ካልእ የለን። ሰልፊ ገለ ኣየርእዩን? ሰልፊ ኣሎ እንድዩ። እቲ ገድሊ ኣነ ሕጂ ከወዳድሮ ከለኹ ምስዚ ናይ ሕጂ ቀዳይ ዙርያ ስለ ዝዓለምኩ እንዴ፣ እቲ በበይኑ እዩ ማለት እየ። እቲ ሰልፊ ኣብ ዝጻፈፍ ኣብዚ ናይ ሕጂ ብዙሕ ነገር ሜላታት ተእትወሉ፣ ጽባቐ ተእትወሉ፣ ትካዳድና ንባዕሉ ቀሊል ነገር ኣይኮን። ሓደ ዓይነት ዩኒፎርም ጌርካ ማለት እዩ። ኣብቲ ግን ዝረኸብካዮ ኢኻ ትኸድኖ ነቲ ተዓላማይ ማለት እዩ። ሕጂ ኣሎ እቲ ሰልፊ ኩሉ ነይሩ እዩ። ከቢድ ማርሽን ህዱእ ማርሽ ኣንኮራ ከማን ዝተረፈ ኣሎ። እዚ ኣነ ሕጂ ክሪኦ ከለኹ ግን ከምዚ ናይ ሕጂ ዝተጻፈፈ ኣይኮነን። ንሕና ኣነ ክሪኦ ከለኹ እቲ ናይ ቅድም ታዕሊም ኣብ ምንታይ እዩ ዝጸቅጥ ቀንዲ ነገር ብዓብዩ እቲ ሃገራውነት፣ ፖለቲካ፣ ብስለት ማለት እዩ። ካልኣይ ነገር ከዓ እቲ ምትኳስ ከዓ፣ ምክንያቱ ኩሉ ተጋዳላይ ክትኩስ እዩ ክወፅእ እዩ ናብ ሓይልታት ክዋጋእ ኣለዎ። ስለዚ ነዚ ኩሉ ምስ ተጻፈፍካ ምውዛዕ ጥራይ እዩ እምበር መመረቕታ ዝግበር ኣብ ገድሊ ይነበረን። ንመወዳእታ እዋን ዝዓለምክላ ቅድሚ ናጽነት ኣበይ እያ ነይራ? ኣብ ናቕፋ። ኣብ ናቕፋ እንዳ ፍሉይ ክእለት ዓሊመ። ሕጂ ኣብ ናቕፋ ብብዝሒ እንድዮም ነይሮም፣ ወጋሕታስ ብብዝሒ እዮም መጺኦምና። እሶም ግን ዳርጋ ሓንቲ ሓይሊ እዮም እንዳ ፍሉይ ክእለት ተባሂሎም ኣብ ናቕፋ። ነዚኦም ምስ ዓለምኩ ኣጋጣሚ ነዚ በኹሪ ወደይ መትከል ዝበሃል ቆልዓ ኣለኒ፣ ንዕኡ ነብሰ ጾር ኮይነ ማለት እዩ። ሽዑ ንኣስመራ ተቐይረ ማለት እዩ። ሕጂ ኣብ ናቕፋ ንዖም እየ ዓሊመ፣ እንዳ ፍሉይ ክእለት ዝበሃሉ ማለት እዩ። ኣበየናይ እዋን ኢኹም ትዕልሙ ነይርኩም? ክንደይ ግዜ ኸ ይኸውን? እወ፣ እቲ ሰዓታት ኩሉ ግዜ ዳርጋ ብዙሕ ፍልልይ የብሉን። ምስ ናይ ሕጂ እውን ለይቲ ኢኻ ትስእ ኩሉ ግዜ። ሰዓት 5 ተሲእኻ እንዳ ሽንቲ ትኸይድ። እታ ሽንቲ ናይ ርብዒ ደቂቕ ገለ እያ። ሕጂ ኣነ ጓል ኣንስተይቲ እየ፣ እንዳ ሽንቲ ሒዘዮም ክኸይድ ከለኹ ብዙሕ ስኽፍታ ዝበሃል ኣይነበረን። ኣነ እንድዒ ሕጂ ሓስቦ ከለኹ ናተይ ኢልካ ጓል ኢለ ከማንሲ ኣይእለየሎም እየ፣ ጊዳ ክነግረካ። ሕጂ ስኽፍታ ከም ዘይብለይ ኮይነ ኣነ ቁሩብ ክስታይ ይገብሩኒ ማለት ናጽነት ህቦም። እታ ግዜ ግን ፍልጥቲ እያ፣ ናይ ርብዒ ደቂቕና ናይ ፍርቂ ሰዓት ድያ ሸይኑ ታፊስካ ምስ ተሃርመት ጎዩ ክመጽእ ኣለዎ እቲ ሰብ ማለት እዩ። እወ። ሕጂ እታ ታዕሊም ንክንደይ ደቃይቕ ትቕጽል? እዋ፣ ታዕሊም ደኣኒ ዳርጋ ንሰዓት 2 ሰዓት ትቕጽል እምበር። ምክንያቱ ሲ ካብቲ እንዳ ሽንቲ ምስ መጻኻ ክትጎይ ኢኻ። ጎይኻ ምስ ተመለስካ መሪሕክዮም ክትጎይ? ናይ ግድን። ዋ። መሪሕካዮም ኢኻ ትጎይ፣ ስሙ ጸገም የብሉን ዮናስ። ደሓር ድሕሪ ቀትሪ እንታይ ኣሎ ማለት እዩ ዶ ንግሆ? ሕጂ ቀትሪ ምስ ተመስሑ ዕረፍቲ ኣላቶም። ሓጺር ሰዓታት ዕረፍቲ ኣሎ። ድሕሪኡ ኸኣ ናይ ፖለቲካ መደብ ድዩ ደሎ ወይ ካልእ ፕሮግራማት ድዩ ደሎ? እቲ ፕሮግራም እንዲ ዝቕይደካ ኩሉ ግዜ መደብ ይወጽእ መዓልታዊ። ወተሃደራዊ ሲ ኣሎ መደብ ዝወጽእ። ብኡ ኢኻ ተቐይድካ ትኸይድ። ማእቶት ተኾይኑ ማእቶት እዩ። ናይ ታዕሊም ፕሮግራም ተኾይኑ ኸኣ ካብ ሰዓት 2 ሰዓት 3 ኸኣ ወጺኻ ኸኣ ሜዳ ኸኣ ትዕልም። ሕራይ መድህን፣ ድሕሪ ናጽነት ከመይ ቀጸልኪ? ድሕሪ ናጽነት ከምዚ ዝብለካ ሓደ ቆልዓ ወሊደ፣ እቲ ታዕሊም እውን ይቀጸለን ድሕሪ ዞም ወጋሕታ ማለት እዩ። ኣነ ኸኣ ኣደ ቆልዓ ኮይነ ኣስመራ ነይረ። 94 ከኣ ናይ ሳዋ መደብ መጺኡ ምዕላም ማለት እዩ፣ ቀዳማይ ዙርያ። ሽዓ ኸኣ ደቂ ኣንስትዮ ብደቂ ኣንስትዮ ስለ ዝተባህለ ቀዳመይቲ ክትወርድ ኣለኪ ተባሂለ፣ ካብዚኣ ኸኣ ሳዋ ኣውሪዶምኒ ማለት እዩ። ቀዳማይ ዙርያ እውን ኣነን ሓንቲ ለተብርሃን ትበሃል ከኣ ነይራትኒ፣ ካልኣይቲ ለተብርሃን ጸጋይ ትበሃል እንዳ ፊተውራሪ ዓላሚት ዝነበረት ነይራ ምሳይ። ሞት ናይ ኣቦኣ ስለ ዘጋጠመ ቋሪጻቶ፣ ኣነ ጥራይ ዓላሚት ነይረ ቀዳማይ ዙርያ። ክትዕልሚ ኢኺ ምስ ተባሃልኩ፣ እሞ ምዕላም እንተኾይኑ ኣወዳት ይሕሹኒ ኢለ እዮም ኣነ። ምኽንያቱ ወዲ ነይረ፣ ኣወዳት እየ ዝፈልጥ። ትባሃር ናተይ ከኣ ዮናስ ብዘይ ክስታይ እየ ድብለካ፣ ኣነ ምስራሕ ምስኦም ለሚደ፣ ምሽካም ምስኦም ለሚደ፣ ገለ ለሚደ፣ ሕጂ ከምዚ ደቂ ኣንስትዮ ዝኽእላ ገይረ ከማን ኣይወሰድክወን፣ ሓቂ ክነግረካ። ንባዕልኺ። እወ፣ ወይ ሓያላት እንድየን፣ ግን እቲ እቲ ምስ ኣወዳት ጥራይ ምስራሕ ካልእ ቀይርኒ ንዓይ ማለት እዩ። እወ። ግን ደቂ ኣንስትዮ ብደቂ ኣንስትዮ ስለ ዝኾነ ደቂ ኣንስትዮ ክትዕልም ተባሂሉ ደቂ ኣንስትዮ ቀዳማይ ዙርያ ምስ ሓዝኩ፣ ቀዳማይ ዙርያ ከዓ ዝበለፃ ኮይነ እየ ረኺበየን ኣነ ማለት እዩ። ንፉዓት፣ ብሱላት፣ ዋላ ብዕድመ ዋላ ብትምህርቲ ብኩሉ ነገር ንፉዓት እየን። ቅድሚ ናጽነት ንዓበይቲ ኣብ ምዕላም ቀዳመይቲ፣ ኣብ ሳዋ እውን ከምኡ ማለት እዩ። ኣራይ መድህን፣ ከምቲ ኣቐድም ኣቢለ ዝጠቐስክዎ፣ ምናልባት ኣብ ናይ ታዕሊም ናይ ደቂ ኣንስትዮ ብፍላይ ሻምላ ሒዝኪ ሰልፊ ክትመርሒ ንዝርእየኪ ኣባል ቀዳማይ ዙርያ ክትመስሊ። እንታይ ይብሉኺ ሰባት ብዛዕባ እዚ? ዋላ እሰን ይብላን እንድየን። እወ። ዋላ እተን ቀዳማይ ዙርያ ሲ ሓንቲ ነገር ክዕለካ፣ ስርሒት ኣብ ቀዳማይ ዙርያ ምስ ወፈርና፣ ትፈልጣ ትኸውን ኢኻ፣ በጋጣሚ ፍረወይኒ ጓል ዓባየይ ትዋሳእ እያ። ጓለይ እያ ነይራ ኣብ ጋንታይ። ዋላ ብዕድመ ክትሪኦ ከለኻ እውን ምስ ቀዳማይ ዙርያ እንድሕር ከነዋድር ኮይና፣ የሕዋተይ ነይሮም ቀዳማይ። ምዕባየይ፣ ምዕባየይ ነይሮም እዮም ኣሕዋተይ። ኣብ ቀዳማይ ኣብቲ እዋን እቲ? እዋ። ሓፍተይ ጓል ነይራ ተዓላሚት። ወዲ ኸኣ ምዕባይ ምዕባየይ ነይሩ። ኣብ ሳዋ? እወ። ስለዚ እቲ ዕድመ እውን ሲ ክትሪኦ ከለኻ ትሕቲኦም ደኣ እምበር ልዕሊኦም ሲ ኮንኩን ክብለካ ደልየ። ካብ ምንታይ እዩ ትብልዮ? ሕጂ ዋላ ክርእየኪ ከለኹ ገጽክስ ኣብ ገድሊ ዓላሚት ዝነበርክዎ ኣይትመስልን። ገና ንእሽቶ ዘለኺ ትመስሊ። ካብ ምንታይ ኮን ትብልዮ እዚ? እዋእ። እቲ እንታይ መሲልካ፣ ኣነ እቲ ምንቅስቓስ ዘይምቁራጽ ኮይኑ ይስምዓኒ። ገና ብንእሽተይ ከለኹ እየ እቲ ምንቅስቓስ ጀሚረዮ። ኣብ እንዳ ታዕሊም ኣብቲ እንዳ ዓበይቲ ብሳሕልሲ እብለካ ኣለኹ፣ ብዘይ ቀልዓለም እየ ዝብለካ። ገና ኣብቲ ቤት ጽሕፈት ከለና ሽዑ ኢና እቲ ስፖርት ጀሚርናዮ። ጉያ ንግሆ ንግሆ ኣሎ። ኩሉ እቲ ዓይነት ስፖርት ንሳተፎ ነይርና እንዲና። ዋላ ቮሊቦል፣ ባስኬት፣ ገለ፣ ጉያ ናይ እግሪ ቅድድም ኩሉ ነይሩ እዩ። እዚ ደሓን ኣብ ቦትኡ ኣሎ። ዋላ ዓላሚት ኮይነ እቲ ዕድመን ይመስለኒ፣ ኣነ ሕጂ ሓስቦ ከለኹ ሕፍረት ዝበሃል ነገር የለን። የለን። የለን፣ እሱ ኮምፕሊትሊ የለን። እቲኦም ናተይ ጋንታይ ድያ ወይ መስርዐይ ተዓለምቲ ክንሶም ሕጂ ኣነ ደኣ ከም መምህር ከዕርፍ ወይ ኮፍ ክብል ምሽ ይግብኣኒ። መሪሐዮም ኣብታ ዕረፍቲ ግዜ ምስ ተዓለምቲ ኣኩራባ እዚ ናይ ጎማ መኪና ጨሪሐ ሙሉእ መዓልቲ ክግልበጥ እየ ዝውዕል። ኩላ እታ ናተይ እታ ኣነ ዝኽእላ ትኽእል እያ። ምኽንያቱ ጓል ስለ ዝኾንኩ እሳ ዝገበረቶ ኢሎም ምሳይ እዮም ክስታይ ዝኾኑ ኣብ ኩሉ ህይወት። ሕጂ ብዙሕ ካብ ቀዳይ ዙርያ ሕጂ ክሪኦ ከለኹ ኣብ ቀዳይ ዙርያ ከዓ ነዊሕ ኣይከድናን። 94 እየ ድኸይደ ኣለኹ። ድሕሪ 2 ዓመት ማለት እዩ። ቆልዓ ወሊደ ልክዕ ኣብ 2 ዓመት ንወደይ ገዲፈ እየ ከይደ። ግን ዋላ ኣብቲ ቀዳይ ዙርያ እውን ኣበይ እሞ በይን ምረኸብና ንባዕለይ ምነገረኻ ነይረን። ዳርጋ ኣብቲ ጉያስ ዋላ ሓንቲ ጸገም ዝበሃል የብለይን። ልዕሊአን እምበር ትሕቲአንሲ ኮንኩን ማለት እየ። ስርሒት ምስ ወፈርና፣ እንታይ ብላኒ እተን መጥቃዕቲ ልክዕ ሕጂ ካብኡ ናብኡ እንታይ ተቐይሩ ኣሎ መሲልካ ኣብ ሳዋ ስልቲ ሕጂ ስልቲ በረኻ ወፊሮም እታ ስልቲ ተማሂሮም እዮም ዝኣትዉ። ክሳብ ቀዳይ ዙርያ ካብ ሜዳ ጀሚርካ ክሳብ ቀዳይ ዙርያ ዝነበረ እቲ ስርሒት ኣነ ዝፈልጦ ግን ልክዕ ከምቲ ናይ ኲናት ኣብ ዓውደ ኲናት ተካይዶ ከምኡ ልክዕ ለይቲ ነጥቅዕ ሰዓት 3 ሰዓት 2 ሓሙኽሽቲ ክንዲ ቡምባ ቆጺርና ንህቦም። ቡምባ ኢልካ ትድርበ ገለ፣ ማለትሲ ኣብ መንጎ እንዳድቤኻ ኣብ መንጎ ገለ ልክዕ እቲ ህይወት ናይቲ ኲናት ኢና ነካይዶ ነይርና ማለት እየ። ሕጂ ከምኡ ክነካይድ ከለና፣ እዛ ፍረወይኒ ድብለካ እዛ ጓል ዓባይ ድልድልቲ ሓያል ንፍዕቲ እያ ነይራ። ምስ ከዳ ኢድ ብኢድ ይተሓሓዛ ማለት እዩ። ክልተ ጀብጀብ ካብ ዝርእሳ ይብንቁሳላ። ተን ኣንጻርና ማለት እዩ። ስምዒት እንዲ ከምኡ እዩ ዝገብረካ፣ እሱስ እኮ ባህሪ። እታ ኦሪጂናል ጓል ኣብ ሳዋ ጥራይ እያ ትርከብ። ኣርቲፊሻል ዝበሃል የለን። እንታይ ይብላኒ ምስ ተመለስና፣ ስምዒ መምህር ብላኒ። ንሕና ንፈትወኪ ኢና፣ ነኽብረኪ ኢና፣ ኩሉ ነገር ከኣ ንሰምዓኪ ኢና ኢለናኒ። ሕጂ ግን ኢለናኒ፣ መጥቃዕቲ ናባና ነይራ ኣንጻርና ማለት ሽዑ። እወ። ሕጂ እንድሕር ወጋሕታ ናባና መጺ እምበር ሰንተን ተዓለምቲ እውን ኣይፈልጣን እየን እቲ ፕሮግራም፣ ንሕና ኢና ንፈልጥ። እወ። ግን እንድሕር መጺአናና፣ እስኺ ተሓብኢ ጥራይ ኢለናኒ። ኣይንሰምዓክን ኢና፣ ብኢድና ኢና ከኣ ንኣትወን። ስለዚ ጥሒስክናኒ ከይትብልና፣ ካላስ ተመጺአን፣ ንሕና ብኢድና ክንኣትወን ኢና፣ ከምታ ዝገብራና ከኣ ክንገብረን ኣለና ብላኒ። ብዕድል ኣምላኽ ግን ፈሺላታ መጥቃዕቲ ኣይቀጸለን። ሕጂ ንዓይ እንታይ ብላኒ ነይረን እተን ኣንጻር ናተይ ዝነበራ፣ ልክዕ ምስተን ተዓለምቲ ኮይና እንድያ ትሃርመና። ንዐን እያ ትመስል፣ ንዐን ተመሳሲላ ዋላ እሳ እያ ተጥቅዓና ዘላ። ተጥቅዓና ነይራ ብላኒ ነይረን። ሕጂ ዋላ ሓንቲ ክፍለጥ ሲ ይክእልኒ፣ እቲ ብገጽ ደለልየኒ እምበር፣ ዩኒፎርም ናይ ተጋደልቲ ገይረ ክኣቱ ከለኹ ኣብቲ ሓደ፣ እዚ ናይ ተጋደልቲ መን ሂብኪ ከምኡ እየን ዝብላኒ ነይረን። እወ። ሕጂ ሲ ጽቡቕ ዝኽሪ። ዕድመ እውን ዳርጋ ባላንስ እዩ ክብለካ ክእል። ጽቡቕ። እተን ደቂ ኣንስትዮ ካብ ታዕሊም ወጻኢ ክረኽባ ከለዋ እንታይ ይብላ? እዋ፣ ናተይ ቀዳይ ዙርያ ሕጂ ብጋንታይ ኣብዚ ነይርወን ማሕበር። ብጋንታ ኣብዚ ብስርዓት ማሕበር ገይረን። ሕጂ ኣነ ካብ ሳዋ ዝመጻኽሉ ቴሌፎን ብስርዓት ደዊልኪ በዚኣ ትረኽብና፣ ኣብታ ተኣክብናላ ምሳና ክትውዕል ኣለኪ እየን ድብላኒ ነይረን። ማዕረ ከምዚ ህይወት እዩ ነይርና። ናይ ብሓቂ ይብለካ ኣለኹ ሲ፣ ልክዕ ከም ሓንቲ ስድራ ክንፈላለ ከለናስ ክሳብ ሰዓት 3 ይደቀስናን ክብለካ ክእል እየ፣ ክውዝዓ ከለዋ። ሕጂ ሲ ጽቡቕ ክስታይ እዩ ነይርና ማለት እየ። ጽቡቕ። እዋን ምረቓ ከመይ ነይሩ? ምረቓ ከዓ ጽቡቕ። ኣነ መራሒት ብሎክ ናይተን ክስታይ እየ ነይረ። ባንዴራ ድሓዛ ደቂ ኣንስትዮ ምሽ ነይረን ኣብ ቀዳይ ዙርያ፣ ናተን መራሒት ብሎክ ነይረ። ናይ ብምሉእ ናይቲ መዕጸዊ እንዲ ነይሩ። ኣዎ። ቀዳሞት ግን ንሕና ተን ባንዴራ ድሓዛ ደቂ ኣንስትዮ ኣነ ኸና ተን መራሒት ብሎክ ነይረ። ሕጂ ኣብ ከመይ ኩነታት ኣለኺ? ሕጂ ታዕሊም ገዲፈዮ ኣብ ቤት ጽሕፈት ንሕና እንዳ ማእከል ስልጠና ኣርካይቭስ ኣብ ኮም እየ ዝሰርሕ ኣነ። ኤሪትራዊ፣ ኤሪትራዊ ትባዕ ኤሪትራዊ፣ ሰዳሪት ነባዕ ኤሪትራዊ፣ ኤሪትራዊ ትባዕ ኤሪትራዊ፣ ሰዳሪት ነባዕ።